ሰላም ሰላም ክቡራት ተኸታተልቲ፣ ሎሚ ድማ ሒዘልኩም ዝመጻእኩ ፊልም ኣብ ሓንቲ ንብርቲ መዓልቲ ሚልዮናት ሰባት ብዘገርም ኩነታት ካብዛ ዓለም ሃጽ ኢሎም ምስ ጠፍኡ ዝፍጠር ዘስካሕክሕ ኩነታት እያ ተርኢ። እቶም ሰባት ክዳውንቶምን ኣቑሑቶምን ጥራይ ኣብቲ ዝነብርዎ ቦታ ገዲፎም ምስ ተሰወሩ፣ ሙሉእ ዓለም ኣብ ከቢድ ራዕድን ዕንወትን ትወድቕ። እዛ ሌፍት ቢሃይንድ ዘርእስታ ኣዝያ ማራኺት ፊልም ነዚ ፍጻመ ብኣዝዩ ዘሰንብድ መንገዲ ተቕርቦ። ሓደ መራሒ ነፋሪት ኣብ ማእከል ሰማይ እናበረረ ከሎ፣ ብሃንደበት ፍርቂ ካብቶም ተሳፈርቲ ምስ ጠፍእዎ፣ ነታ ነፋሪት ንምድሓን ዝገብሮ ቃልሲ፣ ከምኡ እውን ጓሉ ኣብታ ብህውከት ዝተናወጸት ከተማ ስድራ ቤታ ንምድላይ እተካይዶ ናይ ሞትን ህይወትን ጉዕዞ ብውጥረት ክንርኢ ኢና። ላይክ፣ ሼር ከምኡውን ሳብስክራይብ ብምግባር ንጀምር። ታሪኽና ዝጅምር ኣብ መዕረፎ ነፈርቲ ኒውዮርክ ተምሃሪት ኮሌጅ ዝኾነት ክሎይ ናብ ቤታ ከም ዝተመልሰት ንምንጋር ናብ ኣዲኣ ኣይሪን ትድውል እሞ፣ ኣቦኣ ብሃንደበት ናብ ስራሕ ስለ ዝተጸውዐ እቲ ናይ ልደቱ ድግስ ከም ተሰረዘ ትፈልጥ። ኣቦኣ መራሕ ነፋሪት ወይ ድማ ፓይሎት ስለ ዝኾነ፣ ክሎይ ንዑ ንምርካብ ኣብቲ መዕርፎ ነፈርቲ ክትጸንሕ ትውስን። ኣብዚ ግዜ እዚ ሓንቲ ክርስትያን ሰበይቲ ናብቲ ናይ ቲቪ ጋዜጠኛ ዝኾነ ካሜሮን ብምቕራብ፣ ነቲ ኣብ ስርሑ መዓልታዊ ዝርእዮ ዘሕዝን ፍጻመታት ብመጽሓፍ ቅዱስ ክግለጽ ከም ዝኽእል ብምሕባር፣ ንኢየሱስ ኣብ ህይወቱ ክቕበሎ ተእምኖ ነበረት። ክሎይ ኣቋሪጻታ፣ ኣምላኽ ንንጹሃት ሰባት ብሰንኪ ናይ ሕሉፍ ሓጢኣቶም ይቐጽዖም ከም ዘሎን ብግሩም መንገዲ ይሰርሕ እዩ ብምባል ድማ መመኽነይታ ክኸውን ከም ዘይክእል ትነግራ። እታ ሰበይቲ ገዲፋቶም ትኸይድ እሞ፣ ካሜሮን ድማ ንክሎይ ስለ ዝሓገዘቶ የመስግና። ስለዚ ክሎይ ኣዲኣ እውን ብሃይማኖት ዝዓበደት ምዃና ትገልጽ። ኣብ መዕሸጊ መኻይን ናይ ካሜሮን ነቦ ዝኾነ ሬይፎርድ ምስ ኣተኣናጋዲት ነፋሪት ዝኾነት ሃቲ ቅድሚ ምርኻቡ ናይ መውስቦ ቀለበት የውጽእ። ናብቲ መዕርፎ ነፈርቲ ምስ ኣተዉ፣ ሬይፎርድ ንክሎይ ይርእያ እሞ ንኽሓቑፋ ይጎዪ። ይኹን እምበር ክሎይ ምስቲ ኣስተኣናጋዲት ክላገጽ ስለ ዘስተብሀለትሉ ኣይተሓጎሰትን። ወለዳ ንዝተወሰነ ግዜ ኣብ ዝምድንኦም ጸገም ስለ ዝነበሮም ድማ ነዚ ጌግኡ ትነግሮም። ሬድፎርድ ኣዝዮም ንኣሽቱ ከለዉ ከም ዝተመርዓዉን ሰባት ድማ ብመስርሕ ዓመታት ብዙሕ ከም ዝቕየሩን ይገልጸላ። ኣይሪን ብሃይማኖት ካብ ትጽመድ ኣትሒዛ ምስኣ ምንባር ዘይከኣል ኮይኑ ከም ዘሎ ይነግራ። ኣቦኣ ቀለበቱ ከም ዘይገበረ ብምዕዛብ፣ ክሎይ ነዚ ናይ ሎሚ ስራሕ ምስኣቶ ንምዃን ኢሉ ከም ዝወሰዶ ትግምት። ሬድፎርድ ነቲ ዝበለቶ ዕሽሽ ብምባል ቅድሚ ምኻዱ መፍትሕ መኪንኡ ይህባ። ድሕሪኡ ክሎይ ምስ ካሜሮን ቡን ክትሰቲ ትስማዕማዕ እሞ፣ ሰባት ንዘጋጥሞም ዘሕዝን ፍጻመታት ንኣምላኽ ብምምስጋኖም ክሳዕ ክንደይ ጽሉላት ምዃኖም ይዘራረቡ። ሓደ ሰራሕተኛ ነቦኣ ክትህቦ ኢሉ ኣብ ለንደን ንዝግበር ናይ ዩቲ ክልተ ቲኬታት ከምጽኣላ ከሎ ዕላሎም ይቋረጽ። ነዚ ንምርካብ ድማ 2 ሰሙን ወሲድሉ ነይሩ። እዚ ድማ ነዚ ናይ ሎሚ ጉዕዞ ኣቐዲሙ ከም ዝመደቦን ሃንደበታዊ ጻውዒት ስራሕ ከም ዘይነበረን የረጋግጽ። ዝተበሳጨወት ክሎይ ነቲ ትኬት ንካሜሮን ብምሃብ ኣብ ክንዳኣ ንሱ ከብጽሓላ ትሓቶ። ካሜሮንን ሬድፎርድን ናብ ነፋሪት ክድይቡ ከለዉ፣ ክሎይ ናብ መኪና ኣቦኣ ትኸይድ እሞ ናይ መውስቦ ቀለበቱ ትረክብ። ናብ ገዛ ትኸይድ እሞ ንሓዋ ሬሚ ድሕሪ ምልምማድ ምስ ኣዲኣ ከተዕልል ትቕመጥ። ኣብ ፈለማ እቲ ዕላል ምሕዝነታዊ ነበረ። ኮይኑ ግን ክሎይ ነቲ ኣብቲ መዕረፊ ነፈርቲ ዘጋጠመ ኩነታት ምስ ኣለለየቶ ነገራት ይቕየሩ። ኣይሪን ክትሰብኽ ትጅምር። ክሎይ ድማ ትኹርሞ ገዲፋታ ትወጽእ። ኣእምሮኣ ንምዝንጋዕ ብምሕሳብ ክሎይ ኣብ መወዳእታ ምስ ሬሚ ናብ ዕዳጋ ወይ ድማ ሞል ትኸይድ። እቲ ቆልዓ ብዛዕባ ወለዶም ይጭነቕ ነበረ። ክሎይ ግን ኩሉ ነገር ጽቡቕ ከም ዝኸውን ተረጋግጸሉ እሞ ይተሓቋቖፉ። ብሃንደበት ብልጭታ ብርሃን ይረአ እሞ ክሎይ ክዳውንቲ ሬሚ ሓቒፋ ትተርፍ። ምኽንያቱ ንሱ ጠፊኡ ነበረ። ኣብ ዙርያኣ ዝነበሩ ኩሎም ሰባት ዝፈትውዎም ሰባት ከም ዝጠፍኡ የስተውዕሉ። ሰባት ኣብ ኩሉ ቦታ ብራዕዲ ክዋጠሩ ከለዉ፣ መራሒኣ ዝጠፍኣ ሓንቲ መኪና ተኺላ ናብ ዕዳጋ ወይ ድማ ሞያ ኣትያ ትገጮም። ክሎይ ናብ ውሽጣ ቁልሕ ትብል እሞ ኣብ ናይ ተሳፋራይ ኮፍ መበሊ ሓደ ዝሞተ ሰብ ትረክብ። ነዊሕ ኣይጸንሐ፣ ሰባት ነዚ ኣጋጣሚ ተጠቒሞም ድንኳናትን ቦርሳታትን ናይቶም ዝጠፍኡ ሰባትን ክዘምቱ ጀመሩ። ኣብ ደገ ዓብዪ ጸቕጢ ትራፊክ ነቶም ጎደናታት ዓጽይዎም ነበረ። ኣብታ ሬድፎርድ ዝመርሓ ዝነበረ ነፋሪት ገለ ተሳፈርቲ ምሕዝነታዊ ዕላል ክጅምሩ ይውስኑ። ካልኦት ግን ክርበሹ ኣይደለዩን። እታ ነፋሪት ብጽቡቕ ክትበርር ምስ ጀመረት፣ ሬድፎርድ ብሕቡእ ምስ ሃቲ ንምርኻብን ነቲ ካሜሮን ዝሃቦ ትኬታት ንምርኣይን ካብቲ ናይ ፓይሎት ክፍሊ ይሸሉኽ። ብሃንደበት እታ ነፋሪት ክትነቓነቕ ትጅምር እሞ፣ ሰባት ድማ ብዙሓት ተሳፈርቲ ከም ዝጠፍኡ የስተውዕሉ። እታ ነፋሪት ቁመታ እናነከየት ምስ ከደት፣ ሰባት ክስንብዱ ጀመሩ። ስለዚ ሬድፎርድ ብቕልጡፍ ናብቲ ናይ ፓይሎት ክፍሊ ይምለስ እሞ፣ እቲ ሓጋዚኡ ዝኾነ ካልኣይ ፓይሎት ድማ ከም ዝጠፍአ ይርዳእ። ነታ ነፋሪት ንምርግጋዕ ብንቡእ ነቲ መዘወሪ ይቆጻጸሮ። ሰባት ውንኦም ኣጥፊኦም ንካፒቴን ክርእዩ ብምሕታት ማዕጾ ናይቲ ፓይሎት ክፍሊ ክጥውቑ ምስ ጀመሩ፣ ካሜሮን ንኹሉ ነገር ክቐርጾ ይጅምር እሞ፣ ሃቲ ድማ ክተህድኦም ኣይከኣለትን። ካሜሮን ክሕግዛ ይፍትን እሞ፣ ኮይኑ ግን ብዘይ ፍረ ተረፈ። ሬድፎርድ ነዚ ብካሜራ ምስ ረኣየ፣ ኣብ ውሽጢ እታ ነፋሪት ዘሎ ጸቕጢ ኣየር የዛይዶ እሞ፣ እቲ ናይ ኦክስጅን ማስኬራታት ናብ ታሕቲ ይወድቕ። እቶም ተሳፈርቲ ከተንፍሱ ይሽገሩ። ስለዚ ናብ ኮፍ መበሊኦም ተመሊሶም ነቲ ማስኬራታት ካብ ምጥቃም ካልእ ኣማራጺ ኣይነበሮምን። ድሕሪኡ ሬድፎርድ ሬድዮ ተጠቒሙ ሓገዝ ንምሕታት ይፍትን። ኮይኑ ግን ዋላ ሓደ ኣይመለሰሉን። ቴሌፎን እውን ኣይትሰርሕን ነበረት። ኩሉ ሰብ ምስ ሃደአ፣ ሬድፎርድ ነቲ ጸቕጢ ኣየር ናብ ንቡር ይመልሶ እሞ፣ ስልጣን ብዝመልኦ ድምጹ ተሳፈርቲ ቦታኦም ኮፍ ክብሉ ብምእዛዝ ክዛረቦም ይኸይድ። ኣብዚ ግዜ እዚ እቲ ራዕዲ እቲ ዝኸፍአ ጸላኢኦም ምዃኑ የዘኻኽሮም እሞ፣ ተወሳኺ ሓበሬታ ክሳዕ ዝረኽቡ ተረጋጊዖም ክጸንሑ ከም ዘለዎም ይነግሮም። ድሕሪኡ ሃቲ እታ መሳርሕታ ዝነበረት ኣተኣናጋዲት እውን ከም ዝጠፍአት ተረዲኣ ኣእምሮኣ ስለ ዝተረበሸ ሬድፎርድ ከጸናንዓ ብምሕታት ናብ ናይ ፓይሎት ክፍሊ ትጎዪ። ኩሉ ሰብ ካብ ኮፍ ዝበለሉ ቦታ ይለዓል ስለ ዝነበረ ካሜሮን ዳግማይ ክቐርጽን ንተሳፈርቲ ክቃለስን ይጅምር። ዋላ ሓንቲ ዘገርም ነገር ዝረኣየ ሰብ የለን። እቲ ምጥፋእ ድማ ብኡ ንብኡ ስለ ዝተፈጸመ ክዳውንቲ ጥራይ እዩ ተሪፉ። ሓንቲ ዝሰንበደት ሰበይቲ ገለ ዘሐጉስ ዱቄት ንምውሳድ ናብ ሹቕ ትጎዪ እሞ እዚ ኩሉ ሓቂ ከም ዘይኮነ እናተዛረበት ናብ ኮፍ መበሊኣ ትምለስ። ካሜሮን ኣብ ኢዳ ሓቂ ኣይኮነን ዝብል ጽሑፍ ከም ዘለታ ኣስተብሀለ። ክትድቅስ ይነግራ እሞ ሓደ ሙስሊም ሰብኣይ ክጽልዩ ከም ዘለዎም ይሓስብ። ኮይኑ ግን ካልእ ተሳፋራይ ዝተፈላለዩ ኣማልኽቲ ስለ ዘለዎም ጸሎቶም ክካፈሉ ከም ዘይኽእሉ ብምግላጽ ክካታዕ ይጅምር። ነገራት ቅድሚ ምስፋሕ ሬድፎርድ ናብ ኒውዮርክ ተመሊሱ ይበርር ከም ዘሎ ይእውጅ። በቲ ካሊእ ወገን ድማ ኣብ ዕዳጋ ሞል ክሎይ ድሕሪ ብዙሕ ምድፋእን ቃልስን ብመንጎ እቲ ህዝቢ ክትሓልፍ ትኽእል። ንሬሚ ንምድላይ ክትቅጽል ናብ መዕሸጊ መኻይና ትኸይድ። ኮይኑ ግን ሓንቲ ንእሽተይ ነፋሪት ብሃንደበት ኣብ መሬት ተጋጭያ መኪና ሬድፎርድ ስለ ዘዕነወታ ክትሃድም ነበራ። ክሎይ ድማ ብእግሪ ካብ ምጉዓዝ ካልእ ኣማራጺ ኣይነበረን። ክልተ ሞተር ሳይክል ዝሓዙ ሰባት ክሓልፉ ከለዉ ድማ ቦርሳ ሓዋ ይሰርቅዋ። ኣብታ ሰዓት እቲኣ ኣብቲ ድልድል ባእሲ ይፍጠር እሞ ሓደ ናይ ቤት ትምህርቲ ኣውቶቡስ ወዲቑ ኣብቲ ሩባ ይዓርፍ። ክሎይ ንተሳፈርቲ ክትሕግዝ ትጎዪ እሞ ኮይኑ ግን እታ ኣውቶቡስ ባዶ ምዃና ጥራይ ትረክብ። ነዊሕ ከይጸንሐት ናብ ከተማ ትበጽሕ እሞ ንገዝኣ ክትድውል ትፍትን። ኮይኑ ግን ዋላ ሓደ ኣይመለሰላን። መኻይን ኣብ ኩሉ ቦታ ይጋጨዋ ነበራ። ሓንቲ ኣምቡላንስ ድማ ንዝቖሰሉ ሰባት ክትወስድ ትመጽእ እሞ ክሎይ ሬሚ ሓደ ካብቶም ግዳያት ክኸውን ይኽእል እዩ ኢላ ብምሕሳብ ናብኣ ትጎዪ። ፖላዊስ ድማ ንድሕሪት ክደፍእዋ ነበሮም። ክሎይ ብከተማ ጉዕዞኣ እናቐጸለት ከላ ማዕጾ መስትያት ናይ ሓደ ቤት ስልማት ብሃንደበት ትፍለጥ እሞ ሓደ ዝሞተ ሰራቒ ንደገ ይድርበ። እቲ ናይቲ ድንኳን ሰራሕተኛ ሽጉጥ ሒዙ ይወጽእ እሞ ንሳ ክሳብ ትሃድም ናብ ጉለይ የቕንዕ። ነዊሕ ከይጸንሐት ናብቲ ሆስፒታል ትበጽሕ እሞ ኣብኡ ድማ መወዳእታ ኣብዚ እዩ ዝብል ምልክት ተስተብህል። ኣብ ቲቪ ዜና እናተኸታተለት ከላ ሰባት ኣብ መላእ ሃገር ከም ዝጠፍኡ ትፈልጥ። ስለዚ ህውከት ብቕልጡፍ ይባላዕ ነበረ። እቲ ሆስፒታል ዝፈትውዎም ብዝደልዩ ተስፋ ዝቖረጹ ሰባት ተጨኒቑ ነበረ። ክሎይ ድማ ናብ መእተዊ እኳ ክትቀርብ ኣይከኣለትን። ብድሕሪት ክትከይድ ትውስን እሞ ንምስላኽ መስትያት ናይቲ ማዕጾ ትሰብር። ኣብቶም መተሓላለፍታት ዝነበሩ ዓሰርተታት ሰባት እናሓለፈት ናብቲ ናይ ህንጻ መዕበዪ ትበጽሕ እሞ ኩሎም ሓደስቲ ዝተወለዱ ህጻናት ከም ዝጠፍኡ ትፈልጥ። ንክፍልታት እናፈተሸት ከላ ሓንቲ ኣደ ኣብ ድሕሪኣ ተቐልቂላ ኣብ ኩሉ ዕድመ ዝርከቡ ቆልዑ ከም ዝጠፍኡ፣ እዚ ድማ ኣብ ኣሜሪካ ጥራይ ዘይኮነስ ኣብ መላእ ዓለም ምዃኑ ትነግራ። ናብ ሬድፎርድ ክንምለስ ከለና ኣብ ተመሳሳሊ መስመር በረራ እትነፍር ነፋሪት ይረክብ እሞ ምስቲ ፓይለት ክራኸብ ይፍትን። ኮይኑ ግን ዋላ ሓደ ኣይመለሰሉን። እታ ካልእ ነፋሪት ክልቲኦም ፓይለታት ከም ዘይብላ ይገልጽ እሞ ኮይኑ ግን ገለ ተሳፈርቲ ገና ተዋፊሮምዋ ነበሩ። ሬድፎርድ ነፋሪቱ ክነቕንቕ ክጅምር ከሎ ሃቲ ድማ ንተሳፈርታ ናይ መቐመጫ ቀለበቶም ክኣስሩ ንምንጋር ትህወኽ። ነፋሪቱ እኹል መጠን ክትደፍእ ትኽእል እሞ እቲ ምግጫው ብዓወት ይግለጽ። ኮይኑ ግን ናይ ሬድፎርድ ነፋሪት መንፈሪ ክፍሊ ወይ ድማ ክንፊ ገና ነታ ካልእ ነፋሪት ኣብቲ ክትወጽእ ከላ ትሃርማ። ካሜሮን ብመስትያት ቁሊሕ ይብል እሞ እታ ካልእ ነፋሪት ብሓዊ እናነደደት ክትወርድ ከላ ኣስተብሀለ። ሓደ ካብቶም ተሳፈርቲ ነዚ ምስንባት ተጠቒሙ ቦርሳ እቲ ሙስሊም ሰብኣይ ይፍትሽ። እቲ ነዚ ዘስዓበ ቦምብ ክረኽቦ ኢሉ ብምሕሳብ፣ ኮይኑ ግን ኤሌክትሪክ መኾስተሪ ስኒ ጥራይ ረኸበ። ካልእ ሰብኣይ ድማ ደቂ ሰባት እዚ ንምግባር ቴክኖሎጂ ከም ዘይብሎም ይገልጽ እሞ እቶም ዝጠፍኡ ሰባት ብኤልየን ዝተጨውዮም ክኾኑ ከም ዝኽእሉ ይሓስብ። ሒደት ደቓይቕ ጸኒሑ ተሳፈርቲ ንሃቲ ጸዊዖም ኣብቲ መንፈሪ ክፍሊ ዘገርም ነገር ከም ዘሎ የርእይዎም። ሃቲ ንካሜሮን ስእሊ ከልዕል እሞ ናብ ሬድፎርድ ክወስዶ ትገብር። ንሱ ድማ እቲ መንፈሪ ክፍሊ ብሓይሊ ተታሒዙ ከም ዘሎን ነታ ነፋሪት ንምዕራፍ ከጸግም ምዃኑ ይድምድም። እቲ ኣውቶፓይለት ስለ ዘይሰርሕ ሬድፎርድ ድማ ካብ ናይ ፓይለት ክፍሊ ክወጽእ ኣይኽእልን ነበረ። ስለዚ ካብቲ መንፈሪ ክፍሊ ገለ ዝፈስስ ነገር እንተሃልዩ ንክምርምር ንካሜሮን ይሰዶም። ካሜሮን ከምኡ ይገብር እሞ እታ ነፋሪት ነዳዲ እናጥፈአት ምዃና የረጋግጽ። ካልእ ተሳፋራይ እዚ የመልክት እሞ ክሰንብድ ይጅምር። ሓንቲ ሰበይቲ ድማ ናብቲ ውሉዳ ዝጠፍኣሉ ቦታ ክትምለስ ከም ትደሊ ብምግላጽ ትርብሽ። ብሃንደበት እቲ መንፈሪ ክፍሊ ሓዊ ይሕዞ እሞ እታ ነፋሪት ክትነቓነቕ ትጅምር። ስለዚ ሰባት ዝያዳ ክስንብዱ ይጅምሩ። ሃትን ካሜሮንን ድማ ኩሉ ሰብ ኩነታቱ ከየጋድድ ተረጋጊዑ ክጸንሕ ኣገዳሲ ምዃኑ የዘኻኽሮም። ድሕሪኡ ካሜሮን ንሬድፎርድ ሓበሬታ ይህቦ እሞ ንሱ ድማ ነዳዲ ቅድሚ ምውድኡ ናብ ኒውዮርክ ንምብጻሕ ካብ ምፍታን ወጻኢ ዋላ ሓንቲ ክገብር ከም ዘይኽእል ይገልጽ። ኣብ መወዳእታ እቲ ሓዊ ባዕሉ ይጠፍእ እሞ ብሰንኪ እቲ ዘጥፍእዎ መጠን ነዳዲ ድማ ካብቲ ትጽቢት ዝተገበረሉ ንታሕቲ ኣቐዲሞም ክወርዱ ክጅምሩ ኣለዎም። ክሎይ ናብ ሰፈራ ወይ ድማ ከባቢኣ ምስ ተመልሰት ብዙሓት ሰባት ንዝጠፍኡ ዝፈትውዎም ስድራ ቤቶም እናበኸዩ ትረክብ። ክሎይ ተሃዊኻ ናብ ገዝኣ ትኸይድ እሞ ባዶ ኮይኑ ምስ ረኸበቶ ብጣዕሚ ትስንብድን ትጉህን። ናይ ኣዲኣ ስልማት ኣብ መሕጸቢ ወይ ድማ ሻወር ይረአ እሞ እታ ቴሌፎን ድማ ብጭር ዝብል ድምጺ ጥራይ ዘለዎ ናይ ድምጺ መልእኽቲ ነበረ። ክሎይ መጽሓፍ ቅዱስ ናይ ኣይሪን ምስ ረኸበት ብሕርቃን ብመስኮት ንደገ ትድርብዮ። ድሕሪኡ ናብቲ ናይቲ ከባቢ ጓሳ ወይ ድማ ፓስተር ክትርኢ ትኸይድ እሞ ንሱ ድማ እዚ ጭንቀት ምዃኑን እቶም ዝጠፍኡ ሰባት ናብ ሰማይ ከም ዝኸዱን ይነግራ። ንሱ ዝተረፈሉ ምኽንያት ድማ ነቲ ኩሉ ዓመት እናሰበኸ እኳ እንተሕለፎ ነቲ ቃላት ብሓቂ ኣሚኑሉ ስለ ዘይፈልጥ እዩ። ኣምላኽ ንኩሎም ቆልዑን ኣመንትን ካብቲ ቀረባ እዋን ዝመጽእ ጸልማት እዋን ንምሕላው ወሲድዎም። ገዲፋቶ ቅድሚ ምኻዳ ድማ ኣብ ልዕሊ እቲ ጓሳ ትጭድር። ኣብታ ነፋሪት ሬፎርድ ናይ ተሓጋዚኡ ዝነበረ ፓይሎት ኣቑሑ ይፍትሽ እሞ ዮሃንስ ምዕራፍ 3 ቁጽሪ 16 ዝብል ጽሑፍ ዘለዎ ሰዓት ይረክብ። እዚ ድማ ብኣምላኽ ዝኣምኑ ሰባት ናይ ዘለኣለም ህይወት ከም ዝረኽቡ ዝገልጽ ናይ መጽሓፍ ቅዱስ ጥቕሲ እዩ። ሃቲ እውን ናይታ ካልእ ኣስተኣናጋዲት ኣቑሑ ተምጽእ እሞ ካብ መጽናዕቲ መጽሓፍ ቅዱስ ዝተወስደ መዘኻኸሪታት ዘለዋ ጥራዝ ይረኽቡ። ሬፎርድ እዚ ንዕቐት ምዃኑ ይድምድም እሞ በዓልቲ ቤቱ ካብ ፈለማ ትፈልጥ ከም ዝነበረት ንሃቲ ይነግራ። ሃቲ እዚ ዘይመስል ኮይኑ ስለ ዝተሰምዓ ተቖጢዓ ትኸይድ። ኣብ ውሽጢ እታ ነፋሪት ሓንቲ ሰበይቲ ትጽለል እሞ ሽጉጥ ከም ዘለዋ ብምቕላዕ በዓልቲ ቤታ ንጓላ ክወስድዋ ከም ዝለኣኾም ስለ ዝሓሰበት እቶም ካልኦት ሓቂ ክነግርዋ ትሓትት። ካሜሮን ከህድኣ እናፈተነ ከሎ እታ ወልፊ ዘለዋ ተሳፋሪት ናብ ናይ ሃይማኖት ትምህርቲ ቤት ከም ዝኸደትን እዚ ፍጻመ ድማ ምስ መግለጺ ናይ ንጥቀት ከም ዝሳነን ትካፈሎም። ስለዚ እቶም ዝጠፍኡ ሰባት ናብ ሰማይ ከም ዝኸዱ ትሓስብ። እታ ኣደ ብዘይ ጓላ ክትነብር ከም ዘይትኽእል ትዛረብ እሞ ነብሳ ብዛዕባ ምቕታል ትሓስብ። ስለዚ ካሜሮን ነታ ሰበይቲ ሓሳባ ቀይሩ ነታ ሽጉጥ ክሳዕ ዝወስደላ ብዛዕባ እቲ ምስ ኣዲኡ ዝነበሮ ዝምድና ገለ ዛንታታት የካፍላ። ድሕሪ ሒደት ግዜ ሬፎርድ ኣብ መወዳእታ ኣብ ሬድዮ ምላሽ ይረክብ እሞ ምጥፋእ ሰባት ኣብ መላእ ዓለም ከም ዘጋጠመ ይፈልጥ። እቲ መዕርፎ ነፈርቲ ብዝተጋጨዋ ነፈርቲ ዝተመልአን ንምዕራፍ ዘይከኣልን ስለ ዝኾነ ሬፎርድ ናብ ውሽጢ ሃገር ወይ ድማ ንኢንላንድ ክኸይድ ይግደድ። ሬፎርድ ብዛዕባ እዚ ትእዛዛት ቅድሚ ምምጓቱ እታ ሬድዮ ዳግማይ ምስራሕ ተቋርጽ። ካሜሮን ጋዜጠኛ ስለ ዝኾነ ሳትላይት ቴሌፎን ስለ ዘለዎን ሬፎርድ ንክሎይ ክድውለሉ ይሓቶም። ካሜሮን ግን ሙሉእ እቲ መዓልቲ ክፍትን ከም ዝወዓለን ምንም ፋይዳ ከም ዘይነበረን ይገልጽ። ሬፎርድ ነታ ክሎይ ኣብ ፖስታ ናይታ ትኬት ዝገደፈታ ዘሕዝን ጽሕፍቲ እናረኣዮ ከሎ ንጓሉ ይቕሬታ ክሓታ ከም ዝደሊ የርድእ። እቲ ዝምድንኦም ምፍሻሉ ናይ በዓልቱ ጌጋ ከም ዘይነበረ ድማ ይኣምን። እቲ ጌጋ ናቱ እዩ ነይሩ። ምኽንያቱ ኣይሪን ብዛዕባ ኣምላኽ ኣብ ትዛረበሉ ግዜ ገዲፍዋ ይኸይድ ስለ ዝነበረ። ኣብዚ ግዜ እዚ ብጭንቀት ዝተዋሕጠት ክሎይ ናብ ጫፍ ሓደ ድልድል ትድይብ። ነቲ ትርኢት ንሒደት ደቂቓታት ድሕሪ ምጥማት ኣቐዲማ ዝገበረቶ ተሓሕዛ ነዲኣ ይቕሬታ ትሓትት። ክትዘልል ክትብል ከላ ናይ ካሜሮን ጻውዒት ኣብ መወዳእታ ናብ ቴሌፎና ይበጽሕ እሞ ምስ ሬፎርድ ክትዘራረብ ዕድል ትረክብ። የፍቅረኪ የፍቅረካ እየ ይበሃሃሉ እሞ ኣይሪን ሓቃ ከም ዝነበረት ይስማዕምዑ። ሬፎርድ ነታ ነፋሪት ዘዕርፈሉ ቦታ ክረክብ ርግጸኛ ከም ዘይኮነ ይገልጸላ። ኮይኑ ግን ተወሳኺ ቅድሚ ምዝራቡ እታ ቴሌፎን መስመር ወይ ድማ ሲግናል ተጥፍእ እሞ እቲ ጻውዒት ይቋረጽ። ኣቦኣ ብህይወት ከም ዘሎ ምፍላጣ ንክሎይ ናብ ታሕቲ ክትወርድን ብቕልጡፍ ምንቅስቓሳ ሓንቲ ዝተደርበየት ብሽክሌታ ብምውሳድ ናብ ከተማ ክትምለስን እኹል ምኽንያት ይኾና። ኣብ ተመሳሳሊ ግዜ ሬፎርድ ንተሳፈርቲ ብዛዕባ እቲ ሕቶ ክእሎ ምድሓኖም ይነግሮም እሞ ክጽልዩ ይሓቶም። እታ ነፋሪት ንታሕቲ ክትወርድ ክትጅምር ከላ ክሎይ ናብ ሓደ ቦታ ህንጻ ወይ ድማ ኮንስትራክሽን ሳይት ትበጽሕ እሞ ኩሉ ኣቑሑት ንድሕሪት ንምድፋእ እቲ ቦታ ከተጽርዮ ኢላ ናብ ሓንቲ ዓባይ መኪና ወይ ድማ ትራክ ትድይብ። ንካሜሮን ክትድውል ትፍትን እሞ ከም ዕድል ኮይኑ እቲ መስመር ይምለስ። ስለዚ ነቦኣ ዘዕርፈሉ ቦታ ከም ዝረኸበት ክትነግሮ ዕድል ትረክብ። ናይታ ነፋሪት ናይ ኣንፈት መሪሕነት ኣሰራርሓ ኣይሰርሕን እዩ ነይሩ። ስለዚ ካሜሮን ንክሎይ ኮምፓስ ኣፕ ብምኽፋት ናይቲ ዘለቶ ቦታ ኮኦርዲኔት ወይ ድማ መጋጠሚ ነጥብታት ክትህቦም ይሓታ። ሽዑ እቲ ጻውዒት ዳግማይ ብሃንደበት ይቋረጽ እሞ ካሜሮን ድማ ነቲ ኮኦርዲኔት ኣብ ካርታ ናይቲ ቴሌፎን የእትዎ። ሬፎርድ ድማ ነታ ነፋሪት ብትኽክለኛ ኣንፈት ንምብራር ከም መምርሒ ይጥቀመሉ። ይኹን እምበር እቲ ትኽክለኛ ቦታ ንምርካብ ብጣዕሚ ጸልማት ነበረ። ዝኸፍአ ድማ እታ ነፋሪት ኣብ መወዳእታ ነዳዲ ይውዳኣ ነበረ። ኣብታ ሰዓት እቲኣ ክሎይ ነቲ ቴሌፎናት ዳግማይ ከተራኽቦ ትኽእል እሞ ሬፎርድ ብርሃን ናይታ መኪና ጥራይ እኹል ስለ ዘይኮነ ዓብዪ ብርሃን ክትገብረሉ ይሓታ። ኣብ ቀረባ ገለ ናይ ጋዝ ታንክታት ስለ ዝነበረ ክሎይ ብነዳዲ ድሕሪ ምልካይ መብራህቲ ወይ ድማ ላይተር ትድርብየሉ እሞ ኣዝዩ ዓብዪ ፍንጀራ ይፍንጀር። ሬፎርድ ነቲ ሃልሃልታ ሓዊ ይርእዮ እሞ ናብቲ ኣንፈት ቁልቁል ክወርድ ይጅምር። ክሎይ ብቕልጡፍ ናብ ውሽጢ እታ መኪና ብምዝላል ካብቲ ቦታ ከተልግስ ትፍትን። ኮይኑ ግን በቲ ሓዊ ኣቓልቦኣ ስለ ዝተሰረቐ ኣብ መወዳእታ ትጋጮ። እታ ነፋሪት ናብ ታሕቲ ክትወርድ ከላ ገለ ናይ ኤሌክትሪክ ገመዳት ትሃርም እሞ ኮይኑ ግን ቁሩብ ምዝንባዕ ጥራይ እዩ ዘስዓበ። ነዊሕ ኣይጸንሐት መሬት ትረግጽ እሞ እቶም ናይ ድሕሪት ጎማታት ስለ ዘይወጹ ሸንከት ትብል። ድሕሪታን ሓደ መንፈሪ ክንፋን ድማ ኣብ ድሕሪት ይሰሓብ። ኮይኑ ግን ሬፎርድ ነታ ነፋሪት ብትኽክል ከተቋርጽ ይገብራ እሞ እቲ መንፈሪ ልክዕ ኣብ ግዚኡ ንክሎይ ነታ መኪና ንምሕላፍ ናብ ላዕሊ ይለዓል። እታ ነፋሪት ንተወሳኺ ማይላት ንቕድሚት ሸተት ትብል እሞ ኣብ መንገዳ ብዙሓት ነገራት ትጭፍልቕ። ሓደ ዓብዪ ናይ ጋዝ ታንኪ ክትሃርም እኳ እንተመሰለት ከም ዕድል ኮይኑ ግን እቲ ዝኸፍአ ነገር ቅድሚ ምፍጣሩ ደው ትብል እሞ ኩሉ ሰብ ብደሓን ይወጽእ። እቲ ክሎይ ዘበገሰቶ ሓዊ ዳግማይ ክፍንድእ ከሎ ሃቲ ኩሉ ሰብ ኣብ መወዳእታ ካብታ ነፋሪት ክወጽእ ምእንቲ ነቲ ብንፋስ ዝመልእ መንሸራተቲ ተውጽኦ። ክሎይ ንካሜሮንን ሬፎርድን ክትሓቕፎም ትጎዪ እሞ ኣቦኣ ድማ ፈጺሙ ገዲፍዋ ክኸይድ ከም ዘይነበሮ ይኣምን። ኩሎም ናብታ ኣብ ርሑቕ ዘላ ከተማ ቁልሕ ኢሎም ነቲ ሓዊ ቅድሚ ምዕዛቦም ካሜሮን እዚ መወዳእታ ናይ ዓለም ምዃኑ ይዛረብ እሞ ክሎይ ግን እዚ ገና መጀመርያ ጥራይ ምዃኑ እያ ትሓስብ። በዚ ድማ እዛ ሰሓቢትን ማራኺትን ዝኾነት ፊልምና ኣብ መወዳእታኣ ትበጽሕ። እምበኣርከስ ክቡራት ተኸታተልቲ ንሎማዓንቲ ዝነበረት ፊልምና ነዚኣ ትመስል። ከምዚኦም ዝኣመሰሉ ፊልምታት በብግዚኡ ክበጽሐኩም እንተ ደኣ ደሊኹም ንፊልመይ ላይክ ንቻነለይ ሳብስክራይብ ብምግባር ኣበረታትዑኒ። ክሳዕ ብኻሊእ ቪድዮ ንራኸብ ሰላም ጽንሑለይ።